ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንሎሚ መርገምን ኩዕሶ እግርን ብዝብል ኣርእስቲ ዝተዳለወ ትሕዝቶ ኢና ሒዝናልኩም ቀሪብና ዘሎና። ንምክትታልኩም ብኽብሪ ይዕድም። ደቂ ሰባት ኣብ ዝቑጥዕሉ እዋን ኣብ ዕለታዊ ንጥፈታቶም ክራገሙ ምርኣይ ኣካል መዓልታዊ ንጥፈታት እዩ። መርገም ኣብ ኩዕሶ እግሪ እውን ኢድ ኣታውነት ከም ዘለዎ ዝተፈላለዩ ወገናት ኣብነታት ኣሰንዮም የረድኡ። ገለ ካብኣቶም ንምጥቃስ ዝኣክል፣ ቀዳማይ ንድሕሪት ዘይምለስ መርገም ቤላ ጉትማን። ሪያል ማድሪድ ኣብ 1950ታት ኣብ መድረኻት ኤውሮጳዊ ውድድራት ንሓሙሽተ ተኸታታሊ ዓመታት ድሕሪ ምዕብላላ፣ እታ እንኮ ንጉዕዞ ማድሪድ መግትኢ ዝገበረትሉ ፖርቱጋላዊት ቤኔፊካ እያ ነይራ። ኣብቲ ግዜ ኣሰልጣኒ ቤኔፊካ ዝነበረ ቤላ ጉትማን ኣከታቲሉ ንኤውሮፕያን ካፕ ድሕሪ ምልዓሉ፣ ቤኔፊካ መሃይኡ ክትውስኾ እዩ ተማሕጺንዋ። ንዓወታት ናይዚ ኣሰልጣኒ ዝረኣዩ ብርክት ዝበሉ ስድራ ቤት ናይታ ጋንታ ብዘይ ዝኾነ ጸገም ደሞዝ ክውስኾ እዮም ገሚቶም። እቲ ጉዳይ ግን ብኣንጻሩ እዩ ኮይኑ ሓሊፉ። ሓለፍቲ ቤኔፊካ መሃያ ካብ ምእባይ ወሰኽ ደሞዝ ተዓላሚ ብተወሳኺ ኣሲርዎ ዝነበረ ውዕል ሰሪዞም ካብታ ጋንታ ኣሰናቢቶሞ። ብውሳነ ጋንትኡ ዝጓሃየ ቤላ ጉትማን፣ ቤኔፊካ ካብቲ ግዜ እቲ ጀሚራ ን100 ዓመታት ዋንጫ ኤውሮፕያን ካፕ ከይተልዕል ተራጊሙ ምስታ ጋንታ ከም ዝተፈላለየ ይንገር። ካብቲ ግዜ እቲ ንደሓር ድማ ቤኔፊካ ኣብ ሸሞንተ ኣጋጣሚታት ኣብ ኤውሮጳዊ ውድድራት ኣብ ፍጻመ በጺሓ ክትዕወት ግን ኣይከኣለትን። ኣብ 1990 ቤኔፊካን ኤሲ ሚላንን ናይ ፍጻመ ጸወታ ኤውሮፕያን ካፕ ንምክያድ ናብ ቬና ጥልያን ኣምሪሐን እየን። ቬና ጉታም ዝተቐብረላ ከተማ ብምንባራ፣ ደገፍቲ ቤኔፊካ ናብቲ መቓብር ከይዶም ጉታም ንቤኔፊካ ይቕረ ክብለላን መርገሙ ከልዕለሎምን ተማሕጺኖም። ኣይሰመረሎምን፣ ቤኔፊካ ብኤሲ ሚላን 1-0 ተረቲዓ ናብ ሃገራ ተመሊሳ። ካልኣይ ዝተቐብራ ምዉታት ደማሙ። ኣርጀንቲናዊት ጋንታ ሬሲንግ ኣብ 1967 ሻምፒዮን ኢንተርኮንቲኔንታል ካፕ ድሕሪ ምዃና፣ ዓወታ ዘይተዋሕጠሎም ደገፍቲ ቀንዲ መጻርርቲ ሬሲንግ ዝነበረት ኢንዲፐንደንት ግዜ መሪጾም ጽምው ኣብ ዝብል ህሞት ናብ ናይ መቐናቕንቶም ሬሲንግ ስታድዩም ኤል ቺሊንድሮ ብምእታው ሸውዓተ ዝሞታ ደማሙ ኣብ ዝተፈላለዩ ቦታታት ናይቲ ሜዳ ቀቢሮም ወጺኦም። ካብቲ ግዜ እቲ ድማ እዩ ድርቀት ዋንጫ ሬሲንግ ዘጋጠመ። እታ ጋንታ ብዘመሓላለፈቶ ቀጢን ትእዛዝ፣ እቲ ስታድዩም ተዃዒቱ፣ እተን ዝተቐብራ ደማሙ ድማ ካብ ዘለዎ ቦታ ክወጻ ተወሰነ። ኣብቲ ዝተገብረ ሰፊሕ ዳህሳስ ድማ ሽዱሽተ ደማሙ ጥራይ ክርከባ ከኣላ። እታ ሻውዐይቲ ክትርከብ ብዘይምኽኣላ እቲ መርገም ቀጺሉ። ኣብ 2001 ምስ ዳግማይ ምትዕርራይ ናይቲ ስታድዩም እታ ተሪፋ ዝነበረት ሻውዐይቲ ድሙ ተረኽበት። ኣብ ምዝዛም ናይቲ ዓመተ ውድድር ድማ ሬሲንግ ድሕሪ 34 ዓመታት ንፈለማ ግዜያ ሻምፒዮን ናይ ሃገራ ክትከውን በቒዓ። ሳልሳይ ቅድሚ ጸወታ ዋንጫ ዘይምትንካፍ። ንዓበይቲ ዋናጩ ዋንጫ ቻምፒዮንስ ሊግ ኤውሮጳን ዋንጫ ኤውሮጳን ብውሕዱ ኣብ ናይ ጸወታ ግዜኦም ክትንክፍዋ ምድላይ ናይ ነፍሲ ወከፍ ኣብ መድረኽ ኤውሮጳ ዝጻወት ተጻዋታይ ሕልሚ እዩ። ብዙሓት ተጻወትቲ ነዚ ሕልሚ ክውን ገይሮም እዮም። ኣበይ ደኣ ኣሎ እሞ እቲ ጸገም? ነታ ዋንጫ ዋንነትካ ምስ እትገብራ ጸገም ዘለዎ ኣይኮነን። እቲ ጸገም ዝፍጠር ቅድሚ እቲ ናይ ፍጻመ ጸወታ ነታ ዋንጫ ብኢድካ ምትንካፍ እዩ። ብርክት ዝበሉ ወገናት ቅድሚ ናይ ፍጻመ ጸወታ ንዋንጫ ብኢድካ ምትንካፍ ሕማቕ ፋል ከም ዝስዕብ ይገልጹ። ኣብ 2004 ተጻዋታይ ሞናኮ ሉዶቪክ ጊዩሊ፣ ተጻዋታይ ኤሲ ሚላን ዝነበረ ጂናሮ ጋቱሶ ኣብ ግጥም ፍጻመ ቻምፒዮንስ ሊግ ኤውሮጳ 2005 ኢስታንቡል ኣንጻር ሊቨርፑል፣ ኣብ 2012 ተጻዋታይ ባየር ሙኒክ ኣናቶሊ ቶሞቺክ ኣብ ግጥም ፍጻመ ኣንጻር ቸልሲ ተመሳሳሊ ተግባራት ብምግባሮም ንክለባቶም ሕማቕ ፋል ዘኸተሉ ተጻወትቲ እናተባህሉ ወትሩ ዝምረሩ ተጻወትቲ እዮም። ራብዓይ ብጠንቋሊ ማይ ዝተኸስከሰሉ ስታድዩም። ሳውዝሃምፕተን ኣብ 2001 ናብ ዝህልው ስታድዩማ ሴንት ሜሪ ድሕሪ ምግዓዛ፣ ዓወታት ኣብ ሓጺር ግዜ ክመጽእ ኣይከኣለን። መዕረፊኣ ኣብ ሴንት ሜሪ ካብ እትገብር ንደሓር ሓንቲ ጸወታ ንኽትዕወት ናይ ኣርባዕተ ኣዋርሕ ግዜ እዩ ወሲዱላ። እዛ ጋንታ ነዚ ዓወት ከተምጽእ ዝኸኣለት፣ ንሓደ ኣብ ማሪታዊ ተግባራት ልዑል እምነት ዝነበሮ ጠንቋላይ ነቲ ሜዳ ማይ ክንስንሰሉ ድሕሪ ምግባራ እዩ። ሓንቲ ጸወታ ንኽትዕወት ኣርባዕተ ኣዋርሕ ወሲዱላ ዝነበረ ሳውዝሃምፕተን፣ ድሕሪ ቀዳማይ ዓወታ ካልኣይ ዓወታ ከተጓናጽፍ ሓደ ሰሙን ጥራይ እዩ ሓቲትዋ። ጽዋእ ፕሪምየር ሊግ እንግሊዝ ካብ ዘይተልዕል ክልተ ዕቑዳት ሓሊፍዋ ዝርከብ ኣርሰናል፣ ምኽንያት ነዛ ዋንጫ ዘይመዕተሪኣ ካብ ሃይበሪ ናብ ዘመናዊ ስታድዩም ኤምሬትስ ድሕሪ ምግዓዛ እዩ ዝብሉ ወገናት ብቑጽሪ ብዙሓት እዮም። ሓምሻይ መርገም ጂፕሳውያን ኣብ ልዕሊ በርሚንግሃም። ኣብ ታሕተዋይ ዲቪዥን እንግሊዝ እትነጥፍ በርሚንግሃም ንልዕሊ 100 ዓመታት ዝቐጸለ መርገም ናይቶም ብጂፕሲ ዝፍለጡ ካብ ኤስያ ዝመበቆሎም ብቓፍላይ ዝጓዓዙ ዓሌት ጼራ ከም ዝተጓዓዘት ይንገረላ። በርሚንግሃም ካብቲ ኣቐዲማ ተደኲናትሉ ዝነበረት ሙንቲ ዝተባህለ ከባቢ ናብ ኣንድሪውስ ዝተባህለ ቦታ ክትግዕዝ ድሕሪ ምውሳና ነቶም ኣብቲ ቦታ ዝሰፍሩ ዝነበሩ ጂፕሳውያን ካብቲ ቦታ ክለዓሉ ጌራቶም። ካብቲ ግዜ እቲ ንደሓር ኣብ ዝነበሩ 100 ዓመታት ድማ በርሚንግሃም ዝገበረት እንተገበረት ዋንጫ ምዕታር ከም ዘጸግማ መዛግብ ታሪክ ናይታ ጋንታ ይሕብሩ። ኣብ ግጥማት ቦክሲ ናይ 2006 ልክዕ ድሕሪ 100 ዓመታት ናይቲ መርገም በርሚንግሃም ኣብ ልዕሊ QPR 2-1 ተዓዊታ ናብ ጎደና ዓወት ተመሊሳ። ድሕሪ 5 ዓመታት ድማ ንኣርሰናል ረቲዓ ዋንጫ ካርሊን ካፕ ምዕታራ ኣይርሳዕን። ሻዱሻይ መርገም ጂፕሳውያን ኣብ ልዕሊ ደርቢ። ጂፕሳውያን ከምቲ በርሚንግሃም ዝወረዶም ግፍዒ ብተመሳሳሊ ካብ ደርቢ ካውንቲ እውን ተመሳሳሊ ፍጻመ እዩ ኣጋጢምዎም። ደርቢ ሓድሽ ሜዳ ኣብ ተሃንጸሉ ዝነበረት ግዜ ኣብቲ ቦታ ንዝቕመጡ ዝነበሩ እዞም ዓሌት ናብ ካልእ ከባቢ ክስደዱ ኣገዲዳቶም። እቲ ካብዞም ኣህዛብ ናብ ደርቢ ዝተላእከ ሕማቕ ፋል ድማ እታ ጋንታ ዋንጫ FA ካፕ ከይተልዕል ዝብል እዩ ነይሩ። ካብ 1896 ክሳብ 1903 ኣብ ዝነበረ ግዜ ደርቢ ኣብ ሽዱሽተ ፍርቂ ፍጻመ ዝርከብዎም ሰለስተ ናይ ዋንጫ ግጥማት FA ካፕ በጺሓ፣ ይኹን ግን ነታ ዋንጫ ክትዓትር ኣይከኣለትን። ደርቢ ናብ ተወሳኺ ናይ ፍጻመ ጸወታ FA ካፕ ክትበጽሕ ክሳብ 1946 እያ ተጸቢያ። ቅድሚ ምጅማር ናይቲ ጸወታ ወከልቲ ደርቢ ናብቶም ጂፕሳውያን ብምኻድ እቲ ሕማቕ ፋል ከልዕሎም ተወኪሶሞም። እቲ ሕማቕ ፋል ድማ ንእለቱ ተቐንጢጡ ደርቢ 4-1 ተዓዊታ ዋንጫ FA ካፕ ዓቲራ። ሻውዓይ ሕሳቡ ክወስድ ነይርዎ። ሃገራት ዓለም ኣብ መጻረይ ግጥማት ዋንጫ ዓለም ተጸሚዳናሉ ኣብ ዝነበረ እዋን እዩ። ኣውስትራልያ ኣንጻርታ በቲ ናይቲ ግዜ ሮደሻ ብዝብል ስያመ ትጽዋዕ ዝነበረት ናይ ሎሚ ዚምባብዌ ኣብ ሞዛምቢክ ክትገጥም ቆጸራ ተታሒዙላ። ኣውስትራልያ ናብ ሞዛምቢክ ተጻወትን ኣባላት ምስልጣንን ጥራይ ኣይኮነትን ተማሊኣ። ንሓደ ፈላጥ እዩ ተባሂሉ በቲ ዝነበረሉ ከባቢ ዝእመነሉ ጠንቋላይ ሒዝያ ኣብ ሞዛምቢክ ተረኺባ። ስራሕ ናይዚ ጠንቋሊ ኣብ ጥቓ ዓንዲ ልዳት የዕጽምቲ ምቕባርን ንመጋጥምቶም ሮደሻውያን ድማ ሕማቕ ፋል ከጋጥሞም ምስራሕ እዩ ነይሩ። እዚ ጠንቋላይ ስርሑ ወዲኡ ኣውስትራልያ ድማ 3-1 ተዓዊታ። ኣውስትራልያ ነቲ ኣብ ዓወተይ ተራ ነይርዎ ኢላ ዝኣመነትሉ ጠንቋላይ ዝሓተቶ 1000 ዶላር ክትከፍሎ ብዘይምኽኣላ ኣብ ጸገም ወዲቓ። እዚ ጠንቋላይ ንኣውስትራልያ ሕማቕ ፋል ድሕሪ ምምናዩ እታ ሃገራዊት ጋንታ ቀጺሉ ኣብ ዝነበረ ጸወታ ኣንጻር እስራኤል ስዕረት ቀሚሳን ካብ ናይ 1970 ውድድራት ዋንጫ ዓለም ድማ ካብ ምስታፍ ቦኺራ። ኣውስትራልያ ድሕሪ እዚ ኩሉ ዓመታት ኣብ 2006 እያ ኣብ ግጥማት ዋንጫ ዓለም ክትሳተፍ በቒዓ። እዚ ሃገራዊት ጋንታ ነዚ ክትገብር ዝኸኣለት ነቲ ኣብ ልዕሊያ ተጻዒኑ ዝነበረ መርገም ዘልዕል ካልእ ጠንቋላይ ድሕሪ ምቑጻራ እዩ። ሻምናይ እቲ ናይ ካሊ ውረጃ ሰብ። ደቡብ ኣሜሪካዊት ጋንታ ኣሜሪካ ዴ ካሊ ኣብ 1948 ኣብ ሓደ ዓሚቕ ዘተ ተጸሚዳ ነይራ። እቲ ዘተ እታ ጋንታ ናብ ናይ ፕሮፌሽናል ሊግ ክትሰግር ዝብል ዝተበገሰ ቅዋም ንምጽዳቕ እዩ ነይሩ። ሓደ ቤንጃሚን ኡርያ ዝስሙ ካብ ኣባላት ቦርድ ናይታ ጋንታ ግን በቲ ውሳነ ሕጉስ ከም ዘይኮነ ብምግላጽ፣ እዛ ጋንታ ናብቲ ዝተሓስበ ደረጃ ክትዓቢ ግዜኣ ከም ዘይኣኽልን ሓቢሩ። ኩሎም ስለ ዝተቃወምዎ ግን፣ "ዝገበርኩም ግበሩ፣ እዛ ጋንታ ግን ሻምፒዮን ኣይትኸውንን" ኢሉ ንዝሓቆም ግምት ከይሃበ ገዲፍዎም ካብቲ ክፍሊ ወፂኡ። ኣሜሪካ ዴ ካሊ ድሕሪ 30 ዓመታት እያ ኣብ 1979 ናይ ፈለማ ናይ ፕሮፌሽናል ዓወታ ብመንገዲ ሊግ ናይ ዓዳ ወሲዳ። ይኹን ግን እዛ ጋንታ ዋላ እኳ ኣብ ኣርባዕተ ኣጋጣሚታት ኣብቲ ዝዓበየ መድረኽ ክለባት ደቡብ ኣሜሪካ ዝኾነ ኮፓ ሊበርታዶረስ ክትበጽሕ እንተኸኣለት፣ ነታ ዋንጫ ግን ኢዳ ከተንብረላ ኣይከኣለትን። ገለ ደገፍቲ እቲ መርገም ናይ ቤንጃሚን ኡርያ ክሳብ ሕጂ ከም ዘሎ ይኣምኑ። ታሽዓይ መርገም ኣሮን ራምሰይ። ኣሮን ራምሰይ ኣብ ኣርሰናል ኣብ ዝነበረሉ ግዜ ሸቶ ኣብ ዘመዝግበሉ እዋን ሓደ ካብ ህቡባት ሰባት ናይዛ ምድሪ ህይወቱ ይሓልፍ ከም ዝነበረ ይንገረሉ። ራምሰይ ሸቶ ብዘመዝገበ ቁጽሪ ናይ ነገር ኣጋጣሚ ድሕሪ ቁሩብ ሰዓታት ሓደ ፍሉጥ ሰብ ናይዛ ምድሪ ነዛ ዓለም ብሞት ይሰናበታ። መራሒ ኣልቃዒዳ ኦሳማ ቢን ላደን፣ መራሒ ሊብያ ሙዓመር ኣልቀዛፊ፣ መስራቲ ኩባንያ ኣፕል ስቲቭ ጆብስ፣ ንግስቲ ሙዚቃ ፖፕ ዊትኒ ሂውስተን፣ ሳይንቲስት ስቴፋን ሃውኪንግ ሰብ ዝና ተዋሳእቲ ሆሊውድ ሮቢን ዊልያምስ፣ ፖል ዎከር፣ ኣሌን ሬክማን፣ ሮጀር ሞር፣ ሚስተር ቦንድ፣ ዴቪድ ቦወን ዝኣመሰሉ ህቡባት ሰባት ድሕሪ ቁሩብ ሰዓታት ምምዝጋብ ሸቶ ኣሮን ራምሰይ ካብዛ ዓለም ብሞት ዝተፈልዩ ህቡባት ሰባት እዮም። ነዚ ኩሉ ምግጥጣም ዝተዓዘቡ ተጠቀምቲ ማሕበራዊ መራኸቢታት ድማ መርገም ኣሮን ራምሰይ ዝብል ስያመ ኣጥቢቖምሉ። ራምሰይ ሸቶ ኣብ ዘመዝገበሉ ሕጂ ኸ መን እዩ ተረኛ እናበሉ ናይ ሓደ ህቡብ ሰብ ሞት ይጽበዩ ምንባሮም ይዝንቶ። 10ይ መርገም ኣየርላንዳዊት ጋንታ ማዮ። ኣየርላንዳዊት ጋንታ ማዮ ኣብ 1951 ሻምፒዮን ሃገራ ክትከውን በቕዐት። ተጻወትቲ ናይዛ ጋንታ ሓጎሶም ምቁጽጻር ክሳብ ዝስእኑ ዓንደሩ። ሓጎሶም ካብ ሜዳ ወጺኡ ናብ ቀንዲ ጎደናታት ናይታ ከተማ ቀጸለ። ኣብ ፎክስፎርድ ዝተባህለ ከባቢ ምስ በጽሑ ድማ ኣብታ ዕለት ሓደ ክቡር ሰብ ኣብታ ከተማ ስለ ዝዓረፈ ሓዘንተኛታት ሬሳ ተሰኪሞም ክሓልፉ ምስ ሻምፒዮን ማዮ ፊት ንፊት ተራኽቡ። ተጻወትቲ ማዮ ብዓወቶም ክድብሉ፣ ሓዘንተኛታት ድማ ብዝጓሃየ ልቦም ክሓዝኑ ኣብ ሓደ ከባቢ ክልተ በበይኑ ስምዒታት ተኸሲቱ። ተጻወትቲ ማዮ ነቲ ሓዘን ክብሪ ከይሃቡ እናጨደሩ ንሓዘንተኛታት ኣስከሬንን ግዲ ከይገበሩ ሓለፎም። ኣብቲ ግዜ እቲ ምስቶም ሓዘንተኛታት ዝነበሩ ቀሺ ከምዚ ክብል ነዛ ጋንታ ረጊምዋ ይበሃል። ጋንታ ማዮ ኣብ ምድሪ ኣየርላንድ ሻምፒዮን ኣይክትከውን እያ። ብሓዘን እናተጫሊቖም ዝኸዱ ነፍሲ ወከፍ ኣባላት ናይዛ ጋንታ ህይወቶም ክሳብ ዘይሓለፈ ማዮ ሻምፒዮን ኣይክትከውን እያ ክብሉ ተራገሙ። ካብ 1951 ክሳብ እዚ እዋን እዚ እዛ ጋንታ ሻምፒዮን ክትከውን ኣይከኣለትን። ኣብ ትሽዓተ ኣጋጣሚታት ንፍጻመ ክበጽሑ እኳ እንተኸኣሉ፣ ኣብ ኩሉ ግጥማት ስዕረት ቀሚሶም ነታ ዋንጫ ከማዕድዋ እዮም ተገዲዶም። ብመሰረት እቲ ኣብ ልዕሊ ማዮ ዝወረደ ሕማቕ ፋል፣ እዛ ጋንታ ደጊማ ሻምፒዮን ኣየርላንድ ክትከውን ትኽእል ኩሎም እቶም ናይ 1951 ኣባላታ ካብዛ ዓለም ብሞት ምስ ዝፍለዩ ጥራይ እዩ። ኣብዚ እዋን መብዛሕትኦም ናይቲ ግዜ ኣባላት ማዮ ዝነበሩ ተጻወትትን ኣሰልጠንትን ብህይወት የለውን። እቶም ብህይወት ተሪፎም ዘለዉ ክልተ ተጻወትቲ ጥራይ እዮም። እዚ ማለት ድማ ማዮ ደጊማ ሻምፒዮን ኣየርላንድ ንምዃን ንሞት ናይዞም ክልተ ተጻወትቲ ዝነበሩ ክትጽበ ክትግደድ እያ ማለት እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ኣብ ቀጻሊ ብኻልእ ትሕዝቶታት ክሳብ ንራኸብ ሰላም።